سلام كبرات تخطتلتنا مدب هيلن تايمس كما تخونو أبزا حلفة مرحة جوجلا أشبرتي حزب الله زخون إيماد نمغنطال زدقبرة فوليسير رحيت موساد بزبل أرستي قدامي كفال كم زغربنا ذكر كوينو نلوم دما كالاي كفال كنغربو لكمينا سناي مكتتال قدامي كفال إذن مدب تكال لحننت موسادن CIA إيماد نمغطال حيالو تعرتات كم زي كون عمر عينا ذكريو دحرزو خلو كساران دخامن اون انتوخونا كتحازوي كقتل بزي مخالو تكالا دحننت أمريكان أوروبان تسلاتيوم إيماد ناي محازوي ناي مغنطال سراح أقوارتو موساد جن أيقونن إذا بوزعت إسرائيلوان بقفع زقتله أرمي نسب حدا إسرائيلوي زقتله سبون قبل علم ديك نبر أين فكرن بزبل يدوم كهابو أتريرم قصللو أبتي جزيت جميرو موساد بلوع التنكذا بزعبا إيماد اللو زبالو حد مرداتات مدلا جمرو كابنا أمريكان أوروبان تكالا دحننت اون بزح مرداتات مئكاب جمرو بزعبا ولك بهارياتو ميلاتاتا سواورون اون متنعت مقبار جمرو بكتشحن كلتن موساد حدا حبريتا يبطحو اتا حبريتا دما إيماد ابناي كبابي دو بإسرائيل نا فلسطيمن أطوار يقوع عزالو زبل إيو بزي مسارت موساد والا بفتنة كيدوم كرقاقوتون تفوتونو إيماد جن كمتا كل جيك سور كيلو إيو دهر إيدما إيماد نا حزب الله حلافي كوينو مس نا إيران تكال أبال القدسي زبل حبريتا بتخطتالي كسومعو جمرو إيماد كمتي زبهال زولو لعلوا حلافي انتدا أخوينو كمتي ناي قدم مستراوي نموخان بتعمي كخبدو إيو أبزخون ساعات كالو أتورتات بتخطتالي مسمع جمرو نسوون إيماد داقماي ناي بلاستيك متبحتي كمز جبرن دقاوي مولكعو كمز تغيرن زبل إيو موساد قدم كبل حدا أب ليبانو زنبورو حزب الله زبهالو بجله نعو زصلو سلايتو قطيرو نيرو حانتي كابتن زغوصروم أب إيماد ستولدلون زعبيلون قطريا تنبر نيرا نسا دما إيماد ناب أوروبا كيدو كمز نبرن بفتس مولكعو تغيرو كمز تملسن حبرتلوم موساد حجون مس حدش بتعمي فتان نجار تتصمد نسون أب أوروبا زلو أب بلاستيك متبحت استوافورو كلينيكات بملؤهم مثل إيو بزدما بتعمي كبيد فتنا إيو موساد حدا زدت تبيو بتعمي تقام حبريتا كبرلين رخبو كم تسترخب حبريتا انت داخوينو حدا أب تكبابي زنبر ناي موساد وكيل نحدا أب جرمن بتغلالا مستراوي سرحات زفلت جرمناو رخبه سلا إيماد زلو أفلطو دما كحبرو نغورو اتو جرمناو دما إيماد أب قربا اوان ناي قصو ملكا مولو بمولو زغيرو ناي بلاستيك متبحتتات كم زكايدا نغورو إذا ناي موساد وكيل كتيلو دما اتو متبحتي زغبرو لبوتا أبي مخانو من نغر كان كبل حاتتو اتو جرمناو دما أب تكر محجي ستاسي كلينيك اناتا بارد زتواع زنبرا كلينيك ايو كبل ملسلو بزغونا ستاسي كلينيك ناي مبرق جرمن سليا وانا كلينيك زنبرا خوينو نام معرب جرمن كسليون كشبرون زلا أخو زنبورو أبالاتون عشبرتن قد زغيرولو زنبرا ايو دحار اتي موساد ايجنت نابتي ناي متبحتي كلينيك كده نتي بلاستيك متبحتي زقبر سبعي كيدو ناي إيماد سيلك هبو حتتو كوينغن اتو دكتور إيماد زبال سب كم زي فلتن سئل زبالون كم زي بلونيو ستزاربو دحر بزح ملسقنا تسمامو دحار اتي ناي موساد وكيل نتي حاكم بزح جنسب بمغفال 34 زأخلو جزاو سئلتات ناي إيماد تقبله دحار بإسرائيل أبلعلتهم استرخبوا سئلتات ببعض المياتات بستكبروا صعوق متنعتي إيماد ناي منقاقا متبحتي كم زكايدة اتهم تحتوات كفالات منقاقو كم استقرصو اتهم زتقرصو عاتمتات نابل علواي منقاقو إيوم تقيرهم أزي استقبره مئنتان تسبيب معقورتو كهلو إيو بزي مغنيات دما سلح من زمن مناسب كمسل أخيلو إيو بزاحات ناي كدميت أسنانون بزتفلالي قرصي زلوهم سب سرح أسنانات تتكيهم إيوم عينو اون بستفلالي متبابي قربت بمتقام عينو دقيق كمسل تغيرو ايو قتيلو دما تغرو حمو خشتاي بمقبار اتي نورمال منوصرو دما بناي حكمنا مغيارن عود ناي بلاستيك متبحتي كم زقبرا ايوم بتي زقبرو ناي سئل مرمرا زرقاقوت سلازي إيماد مستي قدمي حجي زنبورو ملكعو فتيمو اي مساسلن سلازي اتوم قدمي حجي بدحننت أمريكان أوروبان تأكيبهم زنبورو سدتات واقع اي نبورو من وي مس إيماد زتا أساسر يبلومن كابون دحار موساد إيماد زغنصلولو بلان موتسا جمره إذن متكبار دما بلوتسات يوم زبولوم حايل سب متأخخاب جمره أبزي بلان موتسا دما عزازي كماندو إسرائيل مراحي سليا إسرائيل مس إيماد زتا حاز فايل زوطمعو زنبورو ناي موساد وكيلات وزتا تساتفو أبتك زيتي حدا نقر قلت سخونة نسوون إيماد كاب مسلم هاقرات وطعي
ክቕተል ከም ዘይክእል እዩ ምክንያቱ ናብ ኣውሮፓ ዝኸይድ ስሕት ኢሉ እዩ ኢማድ ብብዝሒ ነፃ ኮይኑ ድሕንነት ተሰሚዕዎ ዝነብር ኣብ ሶርያን ኣብ ኢራንን ጥራሕ እዩ እስራኤላውያን ድማ ኣብ ኢራንን ሶርያን ውሽጢ ዝኾነ መጥቃዕቲ ምክያድ ዓብዪ ሓደጋ ምዃኑ ይፈልጡ እዮም ብርግጽ እስራኤል ኣብ ዓረብ ሃገራት ብዙሕ ኦፕሬሽናት ኣካይዳ እያ ኣብ ቤይሩት ድማ ናይ መንግስቲ ግልበጣ ኦፕሬሽን ከይተረፈ ኣካይዳ እያ ከማንዶታት እስራኤል እውን ብዙሕ ርሕቀት ተጓዒዞም ቱኒዝያ ናብ እትባል ኣፍሪካዊት ሃገር ሰንጢቆም ብምእታው አቡ ጀሃድ ዝተባለ ናይ ኣሸበርቲ መራሒ ቀቲሎም እዮም ኣብ ሶርያን ኢራንን ኦፕሬሽን ምክያድ ግን ብጣዕሚ ከቢድ እዩ ምክንያቱ ንድሕንነቶም ብጣዕሚ ተጠራጠርቲ እዮም ክልቲአን ሃገራት ክሳብ ኣፍንጨን ዝዓጠቃ እውን ስለ ዝነበራ እዩ ስለዚ ካብ ቤይሩትን ቱኒዝያን ዝበለፃን ብጣዕሚ ሓደገኛታት ሃገር እየን ነይረን ብኻሊእ ገጽ ድማ እስራኤላውያን ኢማድ ናይ ምቕንጻል ኦፕሬሽን እንተደኣ ተሳኺዑ ኣብ መላእ ዓለም ኣዝዩ ዓብዪ ጽልዋ ከም ዘለዎም ይፈልጡ እዮም እዚ ማለት ቅንጸላቲ ብጣዕሚ ቀታልን ሓደገኛን ዝኾነ ኢማድ ዝተባህለ ኣሸባሪ እንተደኣ ተሳኺዑ ዝኾነ ኣሸባሪ ካብ ኢድ ሞሳድ ከም ዘይምልጥን ዘረጋግጽ እዩ ዝኸውን ብኻሊእ ገጽ ድማ ኣብ ልዕሊ ካልኦት ኣሸበርቲ ምድንጋር ፍርሒ ድሕንነት ከይስምዖምን ኣንጻር እስራኤል ምግጣም ከም ዘይዋጽኦም መልእኽቲ ዝሕልፍ እዩ ዝኸውን ስለዚ እዚ ኦፕሬሽን ንሞሳድን እስራኤልን ዓብዪ ጥቕሚ ስለ ዘለዎ ኣብ ዝኾነ ይኹን ቦታ ክፍጸም እዩ ተወሲኑ ድሓር ኢማድ ጥቅምቲ 12 2008 ናብ ሶርያ ከኣትዩ ኣብታ መዓልቲ ድማ ምስ ድሕንነት ኢራንን ሶርያን ክራኸብ ዝብል ጥሉል ሓበሬታ ንሞሳድ ስለ ድመጾም ቀንዲ ቤት ጽሕፈት ሞሳድ ድማ በቲ ዝረኸብዎ ሓበሬታ መሰረት ኢማድ ዝቕንጸለሉ መንገድታት መጽናዕቲ ይገበሩ እቶም መማረጺታት ምስ ተጸንዑ ድማ እቲ ኦፕሬሽን ተፈንጃሪ ዝመልእት መኪና ኣብ ጎኒ ናይ ኢማድ መኪና ብምፍንዳእ ወይ ብምፍንጃር ክፍጸም ተወሰነ ሕጂ እቲ ኢማድ ምቕንጻል ዝግበር ስርሒት እናተቀራረበ ስለ ዝኾነ እቲ ሓንቲ ወርቃዊት ዕድል ከይትጠፍእ ሞሳድ ኣብ ሓያሎ ወፍሪ ምእካብ ሓበሬታ ተጸምደ ካብ ኩሎም ፍልፍላት ሓበሬትኡ ዝርዝር ሓበሬታ ኣከበ ካብ ናይ ወጻኢ ድሕንነት ከይተረፈ ኣለዉ ዝበሃሉ ሓበሬታታት ኣከበ እቶም ሓበሬታታት ክእክቦም ከሎ ዝስዕቡ ሕቶታት ኣብ ግምት ብምእታው ነይሩ ኢማድ ግን ብርግጽ ድዩ ናብ ሶርያ ክመጽእ እንታይ መጺኸ እንታይ መለለይ መንነት እዩ ክጥቀም ማለት ኣብታ ሴሩኡ ስሙ መን እዩ ዝብል ብምንታይ ዓይነት መኪና እዩ ክመጽእ ኣበይ እዩ ክዕርፍ መን እዩ ክዕጅቦ ኣብ ምንታይ ሰዓት እዩ ምስ ድሕንነት ኢራንን ሶርያን ክረኸብ ናብ ሶርያ ዝመጽእ ምዃኑ ላዕለዎት ሰበስልጣን ሶርያ ይፈልጡ ዶ ናይ ሕዝቦላህ መራሕቲ ናብ ሶርያ ዝኸይድ ምዃኑ ይፈልጡ ዶ ሓደ ጸብጻባት ከም ዘረጋገጽዎ እዚ ናይ ቅንጸላ ፕላን ንኽወጽእ መጀመርታ ሞሳድ ካብ ብጣዕሚ ተኣማኒ ፍልፍል ወይ ተኣማኒ ሰብ ሓበሬታ ስለ ዝረኸበ እዩ እቲ ሓበሬታ ድማ ኢማድ ናብ ሶርያ ናይ ምኻድ ሓሳብ ከም ዘለዎ ዝገልጽ እዩ እዚ ሓበሬታ ዝሃበ ኣብ ሊባኖስ ዝነብር ናይ ሞሳድ ወኪል ኮይኑ እቲ ሓበሬታ ክረክብ ዝኽኣለ ድማ ኣብ ናይ ኢማድን ናይ ሕዝቦላ መራሕትን መኪናን ብጣዕሚ ዝረቐቑ ናይ ድምፂ መስምዕን ነታ መኪና ኣብ ዘላቶ ዘፍልጥ መሳርሕን ኣቐሚጥለን ስለ ዝነበረ እዩ ሞሳድ ከምኡ ተዘይገብር ነይሩ ግን ናይ ኢማድ ፕላን ብፍጹም ኣይምፈለጥዎን ነይሮም ድሕሪ እዚ ዝተፈላለዩ ኮማንዶታት ጉጅለ ቅንጸላን እስራኤል ብዝተፈላለዩ መንገዲ ናብ ዳማስቆስ ርእሰ ከተማ ሶርያ ኣተው ሓደ ፍሉይ ጉጅለ ድማ ናብታ መኪና ዝመልኡ ቦምብታት ናብ ዳማስቆስ ርእሰ ከተማ ሶርያ ብሕቡእ ኣተውዎ ኣብዛ ናይ መጨረሻ ሰዓት ሓደ ብጣዕሚ ወሳኒ ሓበሬታ ካብ ሓደ ንሞሳድ ሓበሬታ ዝቕብል ገዲም ተጋዳላይ ተረኽበ እቲ ሓበሬታ ወይ ሪፖርት ከም ዝሕብሮ ኢማድ ናብ ሶርያ ኣብ ዝወጻሉ ሰዓት ንኣፍቃሪቱ ከይረኸባ ኣይከይድን ዝብል እዩ ስለዚ ናይ ሞሳድ ላዕለዎት ሓለፍቲ ንመጀመርያ ግዜ ኢማድ ምስ ሓንቲ ጓል ምስጢራዊ ርክብ ከም ዘለዎ ትምህርቲ ወሰዱ ሓንቲ ኒሃት ትበሃል ቆንጆ ዝኾነት ጓል ኣብ ሓደ ብጣዕሚ ምስጢራዊ ንምግማቱ ዘጸግም ዓይኒ ሰብ ዘይስዕብ ዝወረደ ኣፓርትመንት ጽበዮ ነበረት ኒሃት እንተስካብ ኢራን እንተስካብ ቤይሩት ኢማድ ዝመጻሉ መዓልቲ ኣቀዲማ ትፈልጥ ነይራ ኢማድ ኩሉ ግዜ ዓጀብቱን መራሕቲ መኪንኡን ገዲፉ ይረኽባ ነይሩ ምክንያቱ ምስ ኒሃት ዘለዎ ርክብ ማንም ሰብ ክፈልጠሉ ስለ ዘይደሊ ዋላ ዓጀብቱን ኣይኣምኖምን ነይሩ ብዘይ ምክንያት ድማ ንብዙሕ ዓመታት ከይተፈልጠ ጸኒሑ እዩ ሓደ ፍሉይ ጉጅለ ሞሳድ ድማ ኣብ ሓለዋን ክትትልን ኢማድ ተጸምዱ
እቶም ሓለውቲ ጎኒ ጎኒ ክትትሎም ኢማድ ከምቲ ናይ ኩሉ ግዜ ዝረኽባ ዝነበረ ሰዓት ዶ ይረኽባ ይኸውን ናይቲ ኣፓርትመንት በዓል ዋናኸ ብዛዕባ ምምፃእ ኢማድ ይፈልዶ ይኸውን ዝብል ሕቶታት የጻርዩ ነበሩ። እቲ ኦፕሬሽን ንኽካየድ ሓደ መዓልቲ ንኽተርፎ ቅንጸላ ጉጅለ እስራኤል ናብ ደማስቆ ርእሰ ከተማ ሶርያ ኣተዉ። እቶም ኣባላት ጉጅለ ቅንጸላ ካብ ዝተፈላለዩ ሃገራት ኣውሮፓ እዮም ናብ ርእሰ ከተማ ሶርያ ዝኣተዉ። ብዝሒ ኣባላት እቶም ጉጅለ ቅንጸላ ሰለስተ ክኸውን ከሎ እቲ ሓደ ናይ ፈረንሳ መለለይ መንነት ዘለዎ ካብ ፈረንሳይ ዝኣተወ ክኸውን ከሎ እቲ ካልኣይ ድማ ናይ ጣልያን መለለይ መንነት ዘለዎ ካብ ጣልያን ዝኣተወ እዩ። እቲ ሳልሳይ ድማ ናይ ጆርዳን መለለይ መንነት ዘለዎ ካብ ጆርዳን ዝኣተወ እዩ። ናይዞም ሰለስተ ናይ ሞሳድ ወኪላት ናይ ሓሶት መለለይ መንነቶም ከም ዘርእዮ እንተኾይኑ እቶም ክልተ ኣብ ናይ መኪና ንግዲ ዝተዋፈሩ ናይ ንግዲ ሰባት ምዃኖም ዝገልጽ ክኸውን ከሎ እቲ ሓደ ድማ ወኪል ጉዕዞ ምዃኑ እዩ ዝገልጽ። ሰለስቲኦም ኣብ ዝተፈላለዩ ግዜ ናብ ሶርያ ክኣትዉ ከለዉ ኣብ ሶርያ ሓፂር ናይ ዕረፍቲ ግዜ ክሕልፉ ከም ዝመፁ እዮም ተዛሪቦም። በዚ ምክንያት ናይ ሶርያ መንግስቲ ብቐሊሉ እዩ ተቐቢልዎም። ኣብቲ ከተማ ነናይ ባዕሎም መኪና ሒዞም በበይኖም እዮም ዝንቀሳቐሱ ነይሮም። ኣብ ዝኾነ ቦታ ክራኸቡ ምስ ደልዩ ድማ ማንም ዝኽተሎም ሰብ ከምዘየለ እንተዳ ኣረጋጊፆም ጥራሕ እዩ። ድሓር ሰለስቲኦም ካብ ቤሩት ምስ ዝመፀ ሓጋዚ ተራኸቡ። እቲ ሓጋዚ ድማ ናብ ናይ ሓደ ሕቡእ ጋራጅ ወሰዶም። ኣብቲ ጋራጅ ድማ ሓንቲ ዝተኻረያ መኪናን ዝተፈላለዩ ተሓቢኦም ኣትዮም ዝነበሩ ብጣዕሚ ዝተራቐቑ ተፈንጃሪታት ረኸቡ። ሰለስቲኦም ኣባላት ቅንጸላ ጉጅለ ኣብቲ ጋራጅ ውሽጢ ኣትዮም ተዓፅዮም ብምሉኦም ቦምቡታት ብዘይፍለጥ መልክዕ ኣብታ ናይ ክራይ መኪና ገጢሞም ከም ዘይፍለጥ ገይሮም ብጥንቃቐ ረስሪሶሞ። እቶም ፍልያት ሓለዋን ክትትልን ጉጅለ ሞሳድ ኢማድ ካብ ቤሩት ክሳብ ዝመፁ እዮም ዝፅበዩ ዘለዉ። ዋና ስርሖም ግን ኢማድ ብጥንቃቐ ምክትታል ኣብቲ ኣፍቃሪቱ ዝረኽበሉ እዩ ዝተባሃለ ኣፓርትመንት ጥቓ ኮይኖም ሓለዋን ክትትልን ንምክያድ ሕድሕድ ምንቅስቓሳቱ ሪፖርት ብምግባር ካብዚ ብተወሳኺ ክከታተልዎን ምስ ድሕንነት ሶርያን ኢራንን ምርኻብ ምክትታልን ምርግጋጽ እዩ። ምክንያቱ ዝኾነ ሰብ ናብቲ ኣፓርትመንት ተኸይዱ ኢማድ ምዃኑ ብኸመይ ይፈልጥዎ? ስለዚ ኢማድ ምዃኑ ንምርግጋጽ ምስ ድሕንነት ኢራንን ሶርያን ቀዲሙ ምርኻቡ ክረጋገጽ ኣለዎ። ኢማድ ካብቶም ዝረኸቦም ሓደ ጀነራል ስሌማን ዝበሃል ናይ ሶርያ ጀነራል ኮይኑ ብጣዕሚ ምስጢረኛን ሓደገኛን ንኣሸበርቲ ኣጽዋር ብምዕዳል ዝፍለጥ ንእስራኤል ሙኽ ዘበላ ምስ ኢማድ ድማ ፍሉይ ርክብ ዝነበሮ ጀነራል እዩ። ኢማድ ኣብታ ነቶም ድሕንነት ሶርያን ኢራንን ዝራኸቡላ መዓልቲ ናይ ኢራን ኤምባሲ ሓያል ዓመታዊ ዝኽበር በዓል ዘዳለወ ክኸውን ከሎ ኢማድ ግን ነቶም ዝምልከቶም ኣካላት ረኺቡ ከምታ ናይ ኩሉ ግዜ ዝገብራ ኣብቲ ክብረ በዓል ከይተሳተፈ ወፂኡ ተሰወረ። ዓርቢ ንግሆ ኣባላት ሞሳድ ኣብ ቦቦትኦም ነበሩ። ሓለውቲ ኣፓርትመንት ጥቓ ኮይኖም ነቲ ኣፓርትመንት ይከታተልዎ ነበሩ። ድሕሪ ሰዓት ኣጋምሸት ኣከባቢ ሓደ ነገር ኣስተውዓሉ። ኢማድ ናብ ናይ ኣፍቃሪቱ ኣፓርትመንት ከም ዝኣተወ ኣስተውዓሉ። ሪፖርት ድማ ገበሩ። ምሸት ድማ ተመሊሱ ናብ መኪንኡ ይኣቱ ከም ዘሎ ናብ ላዕለዎት ሓለፍቲ ሞሳድ ሪፖርት ገበሩ። እዛ ሰዓት እዚኣ ናይ መጨረሻ ክትከውን ድማ ተመነዩ። ናይ ኢማድ መኪና ናብ ሶርያ ኣተወት። ምስ ድሕንነት ኢራንን ሶርያን ድማ ተራኸበ። እቶም ሓለውቲ ድማ ንኢማድ ይከታተልዎን ሕድሕድ ምንቅስቓሳቱ ድማ ብተደጋጋሚ ሪፖርት ይገብሩ ነበሩ። እታ ቦምቢ ዝመልአት መኪና ኢማድ መኪንኡ ከዕርፈላ ይኽእል እዩ ተባሂሉ ኣብ ዝተገመተ ቦታ ጥቓ ኣቐመጥዋ። እቲ ኣብታ መኪና ዝተጸምደ ቦምቢ ኣብ ነዊሕ ቦታ ኮይንካ ብሪሞት ስለ ዝሰርሕ እቶም እታ ቦምቢ ዝመልአት መኪና ኣብቲ ኣፓርትመንት ዘቐመጥዎ ኣባላት ሞሳድ ካብቲ ቦታ ካብ ዝለቁ ብዙሕ ገይሮም እዮም። ኣብ ኤርፖርት በፂሖም ኣውሮፕላን ተሳፊሮም እዮም ነይሮም። ናይ ኢማድ መኪና ብኤሌክትሮኒክስ መሳርሒ ክትትል ይግበረላ ነበረ። ድሓር ኣብቲ ኣፓርትመንት ዓረፈት። ኣጋጣሚ ኮይኑ ናይ ኢማድ መኪና ርሕቕ ኢላ ስለ ዝዓረፈት ኣብቲ ከባቢ ዝነበረ ናይ ሞሳድ ተሓጋጋዚ እታ ቦምቢ ዝመልአት መኪና ናብ ናይ ኢማድ መኪና ኣጸጊዕዋ ተሰወረ። ድሓር ዝተወሰኑ ደቓይቕ ኣብቲ ከባቢ ብጣዕሚ ሓያል ድምፅን ምፍንጃርን ነቲ ከባቢ ኣናወጾ። እቲ ቦምቢ ልክዕ ኢማድ ካብ መኪንኡ ማዕጾ ከፊቱ ዝወጻሉ ሰዓት ልክዕ እዩ ተፈንጂሩ። ኢማድ ድማ ሞተ። ሞት ኢማድ ንኣሸባሪ ጉጅለ ሂዝቦላ ካብ ላዕሊ ክሳብ ታሕቲ ሓያል ድንጋጸን ፍርሕን ፈጠረሉ። ሞት ኢማድ ንናይ ሶርያ መንግስቲ እውን መሕዘንን ውድቀትን እዩ ነይሩ።
ኢማድ ምስ ሞተ ድሕሪ 6 ወርሒ ናይ ሊባኖስ በዓል ስልጣን ንሞሳድ ዝሰርሑ ዝነበሩ ናይ ሊባኖሳውያን መርበብ ስለያ ከም ዝረኸበ ኣፍለጡ። ካብቶም ዝተኣሰሩ ሓደ ዓሊ ጃርህ ዝበሃል ወዲ 50 ዓመት ክኸውን ከሎ ንዝሓለፈ 20 ዓመታት ንወርሒ $7,000 እናተኸፍለ ንሞሳድ ይሰርሕ ዝነበረ እዩ። ንሱ ብናይ ሞሳድ ተልእኾ ናብ ሶርያ ብብዝሒ ይመላለስ ነይሩ። ኢማድ ኣብ ዝተቐተለሉ ሰዓት እውን ኣብ ሶርያ ኣብቲ ከባቢ ኣፓርትመንት እዩ ነይሩ። እቶም ዝኣሰርዎ ናይ ሊባኖስ ድሕንነት ብጣዕሚ ዝተራቐቁ ፎቶ መልዓሊ መሳርሒታት ቪድዮ ካሜራን ኣብ መኪንኡ ድማ ብበዓል ሞያታት ዝተቐብረን ዝተሓብአን ምስ ሞሳድ ዝረኸብሉ ሪፖርት ዝገብሩን መሳርሒ ተረኺቡ እዩ። እቲ ወዲ 50 ዓመት ሰብኣይ ዋላ እኳ ኣይኣምንን ኢሉ ንብዙሕ ግዜ እንተጸንሐ ድሕሪ ዝበፅሖ ብዙሕ ምርመራን ስቃይን ግን ከኣምን ክኢሉ እዩ። ንሱ ሞሳድ ንኽከታተል ስእሊ ንኽስእል ኢማድ ዝዛወረሎም ጎረቤታት ናይ ኢማድ ኣፍቃሪት ከይተረፈ ሓበሬታ ክእክብ ኣዚዞምን እዮም ክብል ኣመነ። እስራኤል ድማ ብወገና ምስ ቅንፀላ ኢማድ ዘተሓሓዝ ምንም ነገር ከም ዘይብላ ዝኸሓደትን ዝገለጸትን ክትከውን ከላ መራሕቲ ኣሸባሪ ጉጅለ ሒዝቦላ ግን እስራኤላውያን እዮም ነዚ ጅግናና ቀቲሎሞ ክብሉ ንእስራኤል ይኾሱን ይወቕሱን ነበሩ። ድሕሪ ሞት ኢማድ ሓደ በዓል ስልጣናት ርእይቶም ዝሃቡ ክኾኑ ከለዉ ናይ ኣሜሪካ ስቴት ዲፓርትመንት ኣፈኛ ንኢማድ ጨካን ኣረሜኒ ግፍዐኛን ቀታልን ንሞት ብዙሓት ንጹሃት ዜጋታት ተጠያቂ ዝኾነ ኣሸባሪ እዩ ክብል ገሊጽዎ እዩ። ኣብ መጨረሻ ድማ ዓለም ብዘይ ኢማድ ብልጽ እያ ክብል ደምዲምዎ እዩ። ድሕሪ እቲ ፍሉይ ስርዒት ሓደ ጸብጻባት ኢማድ ዝተቐንጸለሉ ኣብ መዕረፊ ርእሱ ናይ ባዕሉ መኪና ብዝተቐብረ ቦምቢ እዩ ክብሉ ዝገለጹ ኮይኖም እቲ ሓቂ ግን ኣብ ጎኒ መኪንኡ ብዝተቐመጠት መኪና እዩ ተቐቲሉ። እምበኣርከስ ክቡራት ተኸታተልትና ፍሉይ ስርሒት ብሞሳድ ኣብ ትሕቲ ዝብል ኣርእስቲ ኣብ 2 ክፋል ዘቕረብናልኩም መደብ ነዚ ይመስል ነይሩ። ብኻልእ መደብ ክሳብ ንራኸብ ሰላም።